ጥዕናኹም ክትሕልው ትደልዩ ነዊሕ ዕድመ ክትፀንሑ ትደልዩ ግዜኹም ክትቁጥቡ ትደልዩ ደጋጊምካ በሊዕኻዮ ዘይምኖ መግቢ ተኣምር ዝኾነ መግቢ ሒዘልኩም መፅእ ኣለኹ ረኣይዋ ከይተሓልፈኩም ከምቲ ልሙድ ካብ መጀመርታ ክሳብ መወዳእታ ተሪኢኹሞ ኣዝዩ ቀሊሉ ዝኾነ ሰብ ክሰርሖ ይኽእል እዩ ማለት እዩ ሰላምታ ይረስዓኹን ሽኮርኛታት ከመይ ቀኒኹም ከመይ ፀኒሕኹም ኣውደ ኣመት ከመይ ሕሊፍኩምሞ ደስ ዝብል ኣውደ ኣመት ሕሊፍኩም ክትኮኑ በዓልቲ ሙሉእ ተስፋ እየ በኣና ኣዝዩ ደስ ዝብል ጥዑም ፈኩስ ኣውደ ኣመት ደስ ዝብል ኣውደ ኣመት ሕሊፍና ከም ትሪእዎ ዘለኹም ኣብ መእተዊ ክትሪኦ ኣዝዩ ደስ ዝብል ክትበልዖ እሞ ክነግረኩም ኣይክእልኒ ኢድካ እዩ ዝቆርጡ ከም ትሪእዎ ዘለኹም ክልተ መደንዛናይ ተጠቒመ ኣለኹ ሓንቲ ፓብሪካ ተጠቒመ ኣለኹ እቲ ካራ ውግእ ውግእ ኣቢልና ን10 ደቂቕ ኣብ ፎርኖ ንእትዎ ከይትኮስ ማለት እዩ ክንወግእ ኣለና ብማንካ ድዩ ዋላ በቲ በሊሕ ካራ ማለት እዩ ኣብዚ ከዓ ስጋ ናይ ብዕራይ ተጠቒመ ኣለኹ ኣብዚ በርበረ ፀሊም ኦሪጋኖ ጨው ተጠቒመ ኣለኹ ማለት እዩ ልስሉስ ተደሊና ምስ ተጠበሰ ብልስሉስ ከነውፅኦ ንኽእልና ኣነ ግን ድርቕ ዝበለ ልክዕ ከምዚ ናይ ቋንጣ ጣዕሚ ምሻሎ ከምኡ ስለ ዝደለኹ ከም ትሪእዎ ዘለኹም ስጋ ብዝደረቐ ፅኒሐዮ ማለት እዩ ስለዚ እቲ መለንዛናይ እዚ እተናዮ ድሕሪ 10 ደቂቕ ነዚ ይመስል ማለት እዩ ቅልጥ ኣቢልና ኣብ ማሽን ክንጥሕኖ ንኽእልና ኣብ ጣውላ እውን ክንቅጥቅጦ ንኽእልና ልክዕ ከምዚ ኮሚደረ ንቁጥቁጦ ማለት እዩ ስለዚ ብደስ ዝበለና ክነዳልዎ ንኽእልና ኣነ ግን ከምዚ ትሪእዎ ዘለኹም ኣብ ጣውላ ይቁጥቁጦ ኣለኹ ማለት እዩ ሓንቲ ማለት ክስጋብ 1 ደቂቕ 2 ደቂቕ ዝወስደልና ብዙሕ ኣይወስደልናኒ እቲ መቃረት እውን ከምዚ ገርና እንድሕር ብኢድና ተዳሊናዮ ጥዑም መቃረት ይመፀልና ማለት እዩ ስለዚ ነዚ ይመስል ከምዚ ምስ ኮነ ወዲኡ ኣሎ ማለት እዩ ኣብዚ ሕጂ ከነቃምሞ ኢና ማለት እዩ ብውሽጢ ግን ኣሕዋት ኣብዚ ሓንቲ ፃዕዳ ሽጉርቲ ሓንቲ ዓካር ማለት ሓንቲ ጭላፍ ተጠቒመ ኣለኹ እቲ ፃዕዳ ሽጉርቲ ሓርጭ ወይ ፓውደር ተፀኒሕኩም ከምኡ ክትጥቀሙ ትኽእሉ ኢኹም ማለት እዩ ኣብዚ ሕጂ ዝኾነ ኣልመንድ ድዩ ከምዚ ኣነ ተጠቒመሉ ዘለኹም ተጠቒምኩም ብጣዕሚ እዩ ጥዑም ዝመፅእ ከምዚ ተፀኒሕኩም ናይ ኣልመንድ ክትጥቀሙ ትኽእሉ ኢኹም እቲ ቀይሕ ፉል እውን ክትጥቀሙ ትኽእሉ ኢኹም ማለት እዩ ሕጂ ኣነ ምስ ቆልዑ ስለ ዝምገቦ ብራውን ስጋ ዝኸውን ከፅንሖ እየ ማለት እዩ ከምዚ ገርና እንድሕር ሕምስ ተቢልናዮ ንጥዕናና ፅቡቅ እዩ ማለት እዩ ኣብዚ ሕጂ ኣብ ዝኾነ ክንጥሕኖ ኢና ድሕሪ እቲ ምቕላው ኣብ ዝኾነ ጥሒናዮ ብቲ ፍኹስ ዝበለ ኣብ 4 ማንካ ዝኸውን ተጠቒመ ኣለኹ ማለት እዩ ብጣዕሚ እዩ ጥዑም ዝመፀልና እዚ ተጠቒምና ከምኡ እውን ኢንሻአላ ፕሮቲን ከዓ ንረክብ ማለት እዩ ኣብዚ ሕጂ ኦሪጋኖ ተጠቒመ ኣለኹ ጨው ዘይቲ ናይ ኣውሊዕ ኦሊቭ ኦይል ማለት እዩ ክጥቀም እየ ለሚን ፍርቂ ለሚን ክጥቀም እየ ማለት እዩ ከምኡ ገርና ነቃምሞ ማለት እዩ በዚ ኣጋጣሚ ብጣዕሚ እየ ዘመስግነክን ክቡራት ኣሕዋተይ ኣነ ዘይተፀብሕዎ ብጣዕሚ ብዙሕ ብውሽጢ ናይ ኣውደ ኣመት ደኣ ንምንታይ ዘይሰደድክልና ናይ ኣውደ ኣመት ቀሪፅክ ዘይሰደድክልና ኢልክን ብዙሓት ምሻሎ እንድዕ ሓቂ ዘራ ብጣዕሚ ከምኡ የተፀብኹን ብዙሓት ኣሕዋት ይኽን ሰዲድክን ኣወዳት እውን ነርኩም ግን መብዛሕትኢኽን ዳርጋ 90 ገደን ፐርሰንት ደቂ ኣንስትዮ ኢኽን ሰዲድክን ማለት እዩ ኣነ ስጋብ ሕጂ ሓቂ ዘረባ ኣብዝሓ ጨው ዝጥቀም ዘለኹ ጨው ርዲ እዩ ማለት እዩ ርግኦ ከዓኒ 4 ማንካ ዝኸውን ተጠቒመ ኣለኹ ርግኦ ዋላ ፍርቀ ፍርቂ ክንገብሮ ንኽእልና ምስቲ መለንዛናይ ማለት እዩ ብጣዕሚ እዩ ዘጥዕሞ ርግኦ ኣብ ናይ ስዕረት እንተገርናሉ ብጣዕሚ እዩ ጥዑም ዝመፀና ማለት እዩ ስለዚ እዚ ቻነል ሕፅር ሕፅር ዝበለ ኣብ ሓፂር ግዜ ሙሉእ ትሕዝቶ ዘለዎ ምሻሎ ግዜ ይብልናን ገለ ከይበልና ከይተሰላቸና ኣብ ሓፂር ግዜ ሙሉእ ትሕዝቶ ዘለዎ ከመይ ገርና ነዳሉ ሕፅር ሕፅር ዝበለ ዝሰድድ እቲ ናተይ ራእይ ስጋብ ሕጂ ከምኡ እዩ ማለት እዩ ናይ ኣውደ ኣመት ስጋብ ሕጂ ዝኾነ ቪድዮ ኣይሰደድኩን ዘለኹ ማለት እዩ ዝተዓዘብክዎ ግን ኣዝይኽን ይኽን ብዙሓት ተፀቢኽና ናይ ኣውደ ኣመት ክሰደልክን ማለት እዩ ስለዚ ስጋብ ሕጂ ብከምኡ እየ ሒዘዮ ፀኒሐ ናይ ኣውደ ኣመት ዋላ ተመሊስ ክንረኣያ ዝኾነ ቪድዮ ኣይሰደድኩን ማለት እዩ ግና ብጣዕሚ ብዙሕ ሰብ ተፀቢይኒ ኣነ እንታይ እየ ዝሓስብ እቲ ቻነል ስጋብ ሕጅስ ንእሽተይ እዩ ዘሎ ስለ ዝብል እቲ ኤዲት ክትገብር እውን ምሻሎ ብጣዕሚ ግዜኻ ትወስድ ኣደ ቆልዓ ኮይንካ ኩሉ ነገር ባዕሊ ዝገብሮ እዚ ቪድዮ ማለት እዩ
سلازي بزحي لايك خركب كله إن شاء الله اتسابوني تكم نسخاون اتجزيها أفتي إديت كتجبرسي تكحسلها مالتي أبز حجي كلتا أفوكادو تتقيم له كم بزحنا وحدات خوينا حنت أخلنا تقلي نحرب زحات خوينها هاو نلعلهم تقام نخلنا مالتي أبز حجي أوريغانو جو ما يقرنا عينها نطحنا كافتي نايت أما حفظ بالغ نقوبل لنا مالتي سلازي حدش سلاز خانا زي channel بزح لايك أيركبني مالتي I don't know عندي عوالات يعني بزحات سبسكرايب زلون مشالله بزح يكون انت خفلي سناتي ميو مالتي سلازي اتساب يريو لايك كيغبره سبسكرايب كيغبره يمو بزحت يزوص مالتي ابزحا اوليف اتي مسالات ان تقوملو فري اوليف مالتي يتقمالو ጨው كعم وداتا يتقمالو خمس ريو زلهم مالتي سلازي 4 ساعات 3 ساعات هيبكا اديت تغبرو نحر كوينكا بزح لايك زيركم نحر كوينو بغزيه تخسر لها مالتي سلازي ابز حجي زلنايها غزيه ورق ايو مالتي سلازي اي مثلا ولا تنبوزح سبسكرايب زلونسي تلايك سي بطعمي زو واحد امني حبشا مالتي بزقات امي انا حق زربا او دامت صفريك سراح قلملتات تغزيو بطعمي حصيرني ጸልሚቱ ናይ ምሸት ዳርጋ መብዛሕትኡ ይሰሪሐዮ ማለት እዩ እንደገና ናይ ኣውደ ኣመት ሰዲደ ስለ ዘይፈልጥ ሰብ ክጽበየኒ ኢለ ሓሰብኩር ማለት እዩ ምስፋሓን ኮነ እዚ መሲለይ ማለት እዩ ስለዚ ይቕረይታ ይሓትት ማለት እዩ ኣብቲ ዓበይቲ ኣውደ ኣመት ክሰደልክን የቀሪፀ ማለት እዩ ንህዝቢ ክጠቅም እዩ ኢለ ዝሓስቦ ጥራሕ ኣብዚ ኣብ ሓፂር ግዜ እቲ ምሻሎ ተሰብ ፍላይ ተምስ ኮቢልሲ ኣብቲ ቲክቶክ መግቢ ከይበልዑ ክንደይ መናእሰያት ኣለዉ ምግቢ ከይበልዑ ይሰትዩ ይጉድኡ ማለት እዩ ሕጂ ኣነ ናብዚ ዩቱብ ክመፅእ ከለኹ መሓዝተይ ማለት እዩ ደቂ ተባዕትዮ ይኹን ደቂ ኣንስትዮ ይኹና ኣነ ዝፈለጥኩ ከካፍል እዩ ደስ ዝብለኒ ማለት እዩ ኣብዚ ከዓ ዘይቲ ኦሊቭ ኦይል ተጠቂመ ኣለኹ ማለት እዩ ብዙሕ ተጠቂምኩም ዘለኹ ስለዚ ከምዚ ኣነ ዝፈለጥኩሲ ንሰብ ከካፍል እዩ ደስ ዝብለኒ ማለት እዩ ከምዚ ግበሩ ወይ ከምዚ ገርክን ትሰርሖኦ ገለ ኩሉ ግዜ ምሻሎ ከምኡ ስም ሓስካ ክስታይ ትኸውን ኢኻ ማለት ሕጂ ሂወታ ኣብ መግብሲ ብጣዕሚ ኢኺ ኣብ ሓፂር ግዜ ምኻዓኒ ኣዝዩ ፅቡቅ ኣፍልጦ ምሻሎ ንብዙሕ ሰብ ክጠቕመ ኢኺ ስለዚ ንሕና እውን ካብ 10 ግዜ ንሓተኪ ዩቱብ ክፈት እሞ ኣብ ዩቱብ ዘርግሕ እዮ ስለዚ ብዙሕ ሰብ ክጥቀም እዩ ንምንታይ ዩቱብ ዘይተውፅኢ ምስ በሉኒ እንደገና ኣብ ዝሓለፈ ገሊፀዮ ነይረ ኣደ ቆልዓየ ጓለይ ስጋብ ትጉብ ዘለይ ኣገዛ ኣለኹ ማለት እዩ ስለዚ ንምንታይ ዩቱብ ዘይከፍት ኢለ ብከምዚ ከፊተ ስጋብ ሕጂሲ ከም መዘናግዒ እጥቀመሉ ዘለኹ ማለት እዩ ሕጂ ኣብቲ እቲ ቀዳማይ ካብቲ መለንዛናይ ፓብሪካ ዘቃመምናዮ ካብኡ ተጠቂመ ማለት እዩ እዚ ድሓረዋይ ከዓ ኣቮካዶ ካብኡ ተጠቂመ ማለት እዩ በቲ ኣቮካዶ ገርና ክድነ ኣቢልና ብልዕሊኡ ካብቲ ፍረ ኦሊቭ ክጥቀመ ሓንቲ ጉዕ ተጠቂመ ኣለኹ ንዲኮር ማለት እዩ እንደገና እቲ ስጋ ዝቆለናዮ ብሓንሳብ ከዓኒ ክጥቀም እየ ማለት እዩ ሕጂ ምስቲ ብዝሒ ሰብ ላይክ ዘይገብረሉ ብዙሕ ምሻሎ ስጋብ ሕጂ ክስታይ ይኮንኩን ማለት እዩ ከምዚ ትሪእዎ ዘለኹም ከም ዝገልፀልኩም ካብቲ ኦሊቭ ፍረ ተጠቂመ ኣለኹ ጉዕ ተጠቂመ ኣለኹ ስጋ ከዓ ተጠቂመ ኣለኹ ዝቆለናዮ ማለት እዩ ብላዕሊ ከዓ ለሚን ክጥቀም እየ ኣብቲ ኣቮካዶ ለሚን ኣይተጠቀምኩን ኣብ ኣቮካዶ ከዓ ለሚን ክንጥቀም ኣለና ብፍላይ ቆልዑ ምሳና ዝምገቡ እንድሕር ኮይኖም ማለት እዩ ለሚን ንጥዕናና ኣዝዩ ኣገዳሲ እዩ ጨጉራት ሃሊና ምስ ጥዕናና ዘይሰማዕ እንድሕር ኮይኑ ውሕድ ክንጥቀም ንኽእልና ማለት እዩ ከም ጥዕናና ስለዚ ኣነ ለሚን ብጣዕሚ እየ ዝፈቱ ዳርጋ መብዛሕትኡ መግቢ ይጥቀም እየ ማለት እዩ ስለዚ ሕዋት ብዙሕ ጠቃሚ ንህዝቢ ክሰድድ ላይክ ሳብስክራይብ ግበሩ ማለት እዩ ኣብዛ 4 ጭላፍ ጻዕዳ ሽጉርቲ ፋሕፍሕፍቲ ናይ ቺዝ ዘይቲ ተጠቂመ ፐርሰሜሎ ክልተ ደቂቃ ዝኸውን ቅልዎ ኣቢልና ነቲ ዘዳልናዮ ብላዕሊ ክንገብሮ ኣለና መቃረብቲ ክነግረኩም ኣይክእልን ማሓሰ እዩ በቃ ኢድካ እዩ ዝቆርጡ ብጣዕሚ እዩ ጥዑም ዝመፀልና ማለት እዩ ናይቲ ጻዕዳ ሽጉርቲ ናይቲ ፐርሰሜሎ ናይቲ ዘይቲ ብጣዕሚ እዩ ጥዑም ዝመፀልና ግዜ ሓወስደልናኒ ክልተ ደቂቃ በቃ እንተንውሕ እዚኣ 3 ደቂቃ እያ ማለት እዩ እዚ እውን ክንገብረሉ ኣለና ብባኒ ወይ ብቅጫ ክንምገቦ ንኽእልና ብጣዕሚ ክጥዕም ማዓት እዩ እዚ እንታይ ምኽብለኩም እየ ንበዓል ጨጉራ ንበዓል መዓናጡሲ መሳጅ በቃ ብጣዕሚ እዩ በቃ ዘለስልሰልካ ንቆርበትካ
ብጣዕሚ እዩ ጽቡቕ ቆርበት ክህልወና ዝገብር ንፀጉርና ንፅፍርና ዳርጋ ብሙሉኦም ተመገደስቲ ዝበሃሉ ቪታሚናት ኣብዚ ክንረክቦም ንኽእልና ማለት እዩ ብሙሉኦም ካብቲ ኤግፕላንት ወይ ከዓ መለንዛናይ ቪታሚን ቢ ኩሎም ክንረክቦም ንኽእልና ዳርጋ መብዛሕትኡ ቪታሚን ቢ ካብ ፋርማሲ እዩ ዝገዝእ ማለት እዩ ቪታሚን ሲ ኩሉ ኣብዚ መግቢ ክንረክቦ ንኽእልና ኣብ ሓፂር ግዜ ከዓ ክነዳልዎ ንኽእልና ለማዓንቲ ኣብዚ ይኣኽለኒ ብድጋሚ እቲኦም ሳብስክራይብ ዘይገበርኩም ስጋብ ሕጂ ዝፀናሕኩም ሳብስክራይብ ገበሩ እቶም ሓደስቲ ከዓ ዋላ እቶም ምሳይ ዝፀናሕኩም ላይክ ግበሩ